እዙይ ድምጽ ራዲዮ ኤረናዩ ክቡራት ሰማዕትና ዕለታዊ ዜና እንሆ። ንኣሜሪካ ናብ ዓለም ለኻዊ ውድብ ትምህርቲ ስነ ፍልጠትን ባህልን ዩኔስኮ ንምምላስ ኣብ ዝተገብረ ድምፂ ኤርትራ ኣይፋላድ ሚጻ ኣብቲ ብዓርቢ 30 ሰነ ዝተኻየደ ድምፂ ናይ መሃብ መስርሕ 132 ሃገራት ነቲ ኣሜሪካ ናብ ዩኔስኮ ንኽጽምበር ዘቕረበቶ ጠለብ ተቐቢለን ከጽድቖም ከለዋ ኤርትራ፣ ሩስያ፣ ሰሜን ኮርያ፣ ፍልስጤም፣ ኢራንን ቻይናን ዝርከበን 10 ሃገራት ድማ ነቲ ውሳኔ ዝቃወም ድምፂ ሂበን። ኣብቲ ድሕሪ ንክልተ መዓልታት ዝተኻየደ ዘተ ዝተገብረ ድምፂ ናይ መሃብ መስርሕ ኣሜሪካ ድሕሪ 1997 ንፈለማ ግዜ ናብቲ ውድብ ክትምለስ ብዓብላሊ ድምፂ ተወሲኑ። እታ ሃገርነት ጠለብ ዘቕረበት ኣብ ዝሓለፈ ወርሒ ሰነ ኮይኑ ነቲ ውድብ ከይከፈለቶ ዝጸንሐት $619 ሚልዮን ክትከፍል ቃል ምእተዋ እውን ተፈሊጡ። በዚ ድማ ኣሜሪካ ን22 ሚእታዊት ካብ ባጀት ውድብ ክትሽፍን እያ። ምስ መንግስቲ ኣሜሪካ ተጸባኢ መርገጺ ብምውሳድ ዝፍለጥ መንግስቲ ኤርትራ ምስም ብሕፅረት ዴሞክራሲ ዝውቀሰ ሃገራት ብምውጋን ዝሃቦ ናይ ኣሉታ ድምፂ ተጸባኢ መርገጺኡ ካብ ምንጻር ወጻኢ ንምምላስ ኣሜሪካ ናብቲ ውድብ ክዓግድ ዝኽእል ከም ዘይኮነ ይግለጽ። ኢትዮጵያ ናብቲ ብብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝቖመ ብሪክስ ዝተባሃለ ማሕበር ንኽጽምበር ሕቶ ከም ዘቕረበት ሚኒስትሪ ጉዳያት ወጻኢ ሃገር ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ኣቶ መለስ ዓለም ብ327 ሰነ ንማዕከናት ዜና ብዝሃቦ ሓበሬታ ኢትዮጵያ ኣህጉራዊ ረብሓታታ ንምርግጋጽ ናብቲ ውድብ ንኽጽምበር ወግዓዊ ሕቶ ከም ዘቕረበትን እወታዊ ምላሽ ክወሃባ ትጽበ ከም ዘላና ኣፍሊጡ። ኣብ ኣፍሪቃ ብብዝሒ ህዝባ ኣብ ካልኣይ ደረጃ ተሰሪዓ ትርከብ ኢትዮጵያ ናብቲ ን40 ሚእታዊት ካብ ህዝቢ ዓለም ዝሽፍንን 26 ሚእታዊት ቁጠባ ዓለም ዘለዎን ሃገራት ዘቖምኦን ማሕበር ንኽጽምበር ዘቕረበቶ ሕቶ ንብዙሓት ኣዘራራቢ ኮይኑሎ። ዝተፈላለዩ ተንተንቲ ፖለቲካ ከም ዝገልጽዎ ኣብ ዲፕሎማስያዊ መዳያት ርኡይ ጉድለት ከም ዘለዎ ዝነገረሉ ብኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ ዘቤታዊ ጉዳያት ንዘጋጥሞ ዘሎ ፍሽለታት ንምኽዋልን ብስንኪ ኣብ ትግራይ ዘካየዶ ኩናት ንዝኸሰሮ ዲፕሎማስያዊ ክሳራታት ንምሽፋንን ናይ ዓቕሊ ጽበት ፈተነታት የካይድ ምህላው ይገልጹ። ኣብ ዝሓለፈ ሰሙን ናብ ፓሪስ ኣብ ዝተኻየደ ዋዕላ ኣማራጺ ኢኮኖሚ ዝተሳተፈ ቀዳማይ ሚኒስትር ኣብይ ንሩስያን ዩክሬንን ንምሽምጋል ዘቕረቦ ሕቶን ዘገጠሞ ተቃውሞን ከም ኣብነት ዝጠቕሱ ዞም ተንተንቲ ዲፕሎማስያዊ ጽልዋ ኢትዮጵያ ብናይ ረኣይለይ ስምዑለይ ተግባራት ክመሓየሽ ዘለዎ ተኽእሎ ጸቢብ ምዃኑ የገንዝቡ። በዓል መዚ ኣቪዬሽን ሱዳን ክለኣየር ሃገር ካብ ነፈርቲ ናጻ ክኸውን ንዘሕለፎ ውሳኔ ክሳብ 10 ሐምለ ክናዋሕ ወሲኑ። ኣቪዬሽን ሱዳን ብዓርቢ 30 ሰነ ዘውፅኦ መግለጺ ክለኣየር ሱዳን ብዘይካ ንህፁፅ ረድኤት ዝውዕላ ነፈርቲ ካልእ ዝኾነት ነፋሪት ኣብ ክለኣየር ሃገር ከይትበረር ምኽልካሉ ፍሊጡ። እቲ ውሳኔ ፈለማ ኣብ ዕለት 15 ናይ ወርሒ ሚያዝያ ድሕሪ ምውፅኡ ሰበስልጣን መንግስቲ ሱዳን ማዕርፎ ነፈርቲ ካርቱምን ክለኣየር ሱዳንን ብምዕጻው ንዝመጽእ ሳዕቤን ተተካእ መደብ ከም ዘውፅኡ ተሓቢር ነይሩ። ክለኣየር ሱዳን ካብ ነፈርቲ ናጻ ናይ ምግባር ውሳኔ ብዝያዳ ካብ ዝጸልወን ሃገራት ኢትዮጵያ፣ ግብፂ፣ ሪፐብሊክ ኮንጎ፣ ዩጋንዳ፣ ኮንጎ ብራዛቪል፣ ጫድን ኬንያን ይርከበን። ክቡራት ሰማዕትና ዜና ብዝተፈጺሙሎ እዙይ ድምፂ ራዲዮ ኤረናዩ